ሰላም ተኸታተልቲ ዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ ዛ መደብ ከመይ ቀኒኹም ከም ዝፍለጥ ትማሊ ፕሬዚደንት ኣሜሪካ ነበር ኣብዚ እዋን እዚ እውን ቀንዲ ሕፁይ ተወዳዳሪ ናይ ዓቀባዊ ሰልፊ ወይ ናይ ኮንዘርቫቲቭ ፕሬዚደንት ዶናልድ ትራምፕ ፈተነ ቅትለት ተኻይድዎ ግን ከዓ ብሂወት ተሪፉሎ ዶናልድ ትራምፕ ካብቲ ኣብ ፔንስልቫንያ ዝገብሮ ዝነበረ ናይ ምርጫ ጎስጓስ ካብ ቀረባ ዝተተኮሰ ጥይት እዝኑ ሃሪማ ካልእ ኣካላቱ ከይተንከፈት ብሂወት ድሒኑሎ ፕሬዚደንት ትራምፕ ሎሚ ናብ ዘስምዖ መደረ ህዝቢ ኣሜሪካ ክሓብር ፀዊዕሎ ካብኡ ሓሊፉ ድማ እቲ ዝተኸየደሉ ናይ ፈተነ ቅትለት ብሰንኪ ኢድ ናይ እግዚኣብሔር ካብ ሞት ከም ዝተረፈ ተዛሪቡሎ ፕሬዚደንት ትራምፕ ከም ዝፍለጥ ሃብታም ልዕሊ 5.3 ቢልዮን ገንዘብ ዘለዎ ኣብ እግዚኣብሔር ፅኑዕ እምነት ዘለዎ ክርስቲያን እዩ ካብኡ ሓሊፉ እውን ፕሬዚደንት ትራምፕ ኣብ ዝሓለፈ ዓመታት ኣብ ሃገራት ሙስሊም ብፍላይ ከዓ ካብ ሙስሊም ናብ ኣሜሪካ ናብ ዝመፁ ስደተኛታት ፅኑዕ ምክልካል ዝገበረ ሕጊ እውን ዘፅደቀ እዩ ብሓፈሻ እውን ኣብ ልዕሊ ስደተኛታት ፅኑዕ መርገፂ ዘለዎ ኣሜሪካ ንኣሜሪካውያን ወይ ከዓ ሜክ ኣሜሪካ ግሬት ዝብል ጭርሖ ዝፍለጥ መራሒ እዩ ካብኡ ሓሊፉ ፕሬዚደንት ኣሜሪካ ኣብ ዝተፈላለየ ናይ ዓለም መድረካት ኣሜሪካ ውሱን ዝኾነ ኢድ ክትገብር ኣለዋ ዝያዳ ገንዘብ ክትከፍል የብላን እቲ ኣሜሪካ ንካልኦት ሃገራት ትህቦ ወይ ንካልኦት ህዝብታት ትህቦ መጀመርያ ንነብሳ ክከውን ኣለዋ ነብሳ ምስ ኮነት ህዝባ ምስ ኮነት ካብኡ ዝተረፈ ኣብ ካልእ ኩነታት ክተበርክት ትኽእል እያ ዝብል መርገፂ ዘለዎ ዓቀባዊ ሰብኣይ እዩ ማለት እዩ ሕጂ ንትራምፕ መን ክቆትሎ ፈቲኑ ስለምንታይ እዩ ኸ ዝብሉ ኣገደስቲ ሕቶታት ኣለዉ ክሳብ ሕጂ ተፈሊጡ ዘሎ እቲ ትራምፕ ክቆትሎ ዝፈተነ ወዲ 20 ዓመት ቶማስ ማቲው ክሩክስ ዝበሃል ካብ ፔንስልቫንያ እዩ ግን ስለምንታይ እዩ ክቆትሎ ፈቲኑ ክሳብ ሕጂ ተፈለጠን ድሕሪ እውን ክፍለጥ ይፍለጥን ኣስጋኢ እዩ ምክንያቱ እቲ ክቆትሎ ዝተፈተነ እውን ካብቶም ፀጥታ ዝነበሩ ተቐቲሉ መይቲ እዩ ማለት እዩ ስለዚ እቲ ናቱ ሞቲቭ ወይ ከዓ ናቱ ምክንያት ስለምንታይ ትራምፕ ክቆትል ፈቲኑ ዝብል ኤፍቢኣይ ወይ ናይ ኣሜሪካ ፖሊስ መርመራ ይገብር ኣሎ ምስ ተፈለጠ ከዓ ክንሪኦ ኢና ማለት እዩ እቲ ካልኣይ ነጥቢ ምናልባሽ ትራምፕ ፈላላይ ዝኾነ ፖሊሲ ዘለዎ ኣብ ኣሜሪካ ከዓ እዚ ናይ ፖፑሊዝም ዝበሃል ወይ ከዓኒ ሓደ መራሒ ዝለዓለ ፅልዋ ዘለዎ ኩነታት ዘተኣታተወ ኣብዚ ዝሓለፈ ምርጫ ምስ ተሳዕረ እውን ዳርጋ ናቱ ደገፍቲ ናብቲ ናይ ዋይት ሃውስ ኣትዮም ብዙሕ ዕግርግር ዝገበርሉ ኩነታት ናብ ቤት ፍርዲ ኣትዮም እውን ተፈሪዶም ክሳብ ሕጂ ገሊኦም ዝእሰሩ ወይ ኣብ ቤት ማእሰርቲ ዘለዉ ኩነታት እዩ ስለዚ ምምፃእ ትራምፕ ናብ ስልጣን ንብዙሓት ሰባት ኣስጋኢ እንዳኾነ ይመፅእ ስለ ዘሎ ካብኡ ዶ ይኸውን ዝብል ብዙሕ ጥርጣሬታት ኣሎ ብሓፈሻ ግን ንትራምፕ ዝኣክል ወይ ንፕሬዚደንታዊ ምርጫ ዝወዳደር ዘሎ ፕሬዚደንት እውን ዝነበረ ሰብ ካብ ቀረባ ተኪሱ ክቀትል ምፍታን ማለት ናይ ፀጥታ ውድቀት ከም ዝኾነ ወይ ሴኪሪቲ ፌይለር ከም ዝኾነ ብዙሓት ሰባት ዝተኣማመንሉ ወይ ከዓ ዝሰማምዕሉ ዘለው ነጥቢ እዩ ምክንያቱ ዝቆትሎ ዝፈተነ ካብ ርሑቕ ዘይኮነ ከባቢ ካብ ከባቢ 200 ሜትሮ ተዘይተጋግየ ኣብ ላዕሊ ኮይኑ ብረት ተኪሱ ክቆትሎ ይፈቲኑ ብዙሕ ብረት ተኪሱ ብዙሕ ጠያይት ተኪሱ ግን ኣጋጣሚ ትራምፕ ኣብ እዝኑ ጥራሕ ተሃሪሙ ሓደ ካልእ ሰብ ሞይቱ ክልተ ከዓኒ ብፅኑዕ ቆሲሎም ኣለው ስለዚ እቲ ዝነበረ ሓደጋ ብጣዕሚ ሓደገኛ እዩ ነይሩ ግን ምናልባሽ ትራምፕ ከምቲ ዝበሎ ብኢድ እግዚኣብሔር ካብ ሞት ተሪፍሎ ምናልባሽ እውን ነዚ ዘሎ ኩነታት ብምንታይ ይሪኦ ማለት ናብ ምርጫ ብኸመይ ገይሩ ከውዕሎ እዩ ኣብ ረብሕኡ ከመይ ገይሩ ከውዕሎ እዩ ዝብል ካልእ ተወሳኺ ሓሳባት ኣሎ ግን እዚ ፈተነ ቅትለት ናይ ትራምፕ ኣብ ፖለቲካዊ ፅብኡ ማዕረ ክንደይ ለውጢ ከምፅእ ዝብል ሓደ ካልእ እውን ኣገዳሲ እዩ ብዙሓት ሰባት ምስኡ ክደናገፁ ይኽእል እዮም ስለዚ ነቲ ዘለዎ ህቡብነት ናብ ላዕሊ ከብፅሖ ክእል እዩ ብዙሕ ሰብ ኣብ ስልጣን ንኸይመፅእ እዮም ቀቲሎሞ ካብቶም ናይ ኣሜሪካ ሓለፍቲ እዮም ዝብል እውን ጥርጣሬታት ክመፅእ ስለ ዝኽእል ወይ እዚ ኮንስፒረሲ ቴዎሪ ንብሎ ከምኡ ዓይነት ወረታት
ባዶ ሰለስተ ክመጽእ ስለ ዝኽእል ናብ ዝመጽእ ዘሎ ምርጫ ዓብ ለውጢ ከምፀሎ ክእል እዩ እሱ ከዓ ብኸመይ ይጥቀመሉ እውን ክሪኦ ኢና ግን ክሳብ ሕጂ ብዙሓት መራሕቲ ዓለም እዚ ሕጂ ዘሎ ፕሬዚደንት ኣሜሪካ ባይደን ወሲኽካ ማለት እዩ ናይ ቅድም ፕሬዚደንት ኣሜሪካ ባራክ ኦባማ ናይ ዓዲ እንግሊዝ ቀዳማይ ሚኒስተር ኩሎም መራሕቲ ናይ ዓለም ክትብል ትኽእል ኢኻ በዚ ዘሎ ዘጋጠመ ናይ ፈተነ ቅትለት ናይ ትራምፕ ሓዘኖም ይገልጹ ኣለዉ ንዕኡ ከዓኒ ብሰላም ምውፅኡ እንኳዕ ሓጎሰካ ይብልዎ ኣለዉ ምናልባሽ ኣብ መጻኢ ክንከታተሎ ኢና እዚ ዘሎ ፈተነ ቅትለት ንፕሬዚደንት ንክኸውን ካልኣይ ግዜ ፕሬዚደንት ኣሜሪካ ክኸውን እሕግዞ ዶ ይኸውን ኢልና ክሪኦ ኢና ማለት እዩ ብሓፈሻ ግን ፕሬዚደንትነት ናይ ትራምፕ ከፋፋሊ ኣንጻር ስደተኛታት ምዃኑ ምግንዛብ እውን ኣገዳሲ ይመስለኒ ይቐኒ ኣለይ ሼር ሳብስክራይብ ተግባራት ይሕመቑ